يعني ترامب ممراتو انتي تسمعي كاز بالحتو تحتيتو ذهابو ملسيو مالتيو حساباتي قففلو بزح حساباتي يسرلو زبل زينا سمعكم وقتكم تقوليهم حدا تفلطو زلكم ابا اديس ابا حساب حجوان حدش نغير يلن ابا حنت ليتي ايلون ماسك 26.5 بليون زقمت غنزب وسيخو خمسة حدري زقلت سلام كمية تكونوا جايز كافيلي لو ما عند خاب سفلي تحسوا تميسالنا لو ما عند زبلنا يو أجدا سحبريتات منكم ون سفل على فيديوهات من كرينا سلسة مودا تام سايت سنحو حدش يحكينكم سبسكرايب كي ترسعوا لايك مقبار جمروا هذا فيديو let's go تشيبو كافيري سيز جايز هابسوم زخاب زنبرو عبيت زيناتات تقدماي ممرات بريزيدنت أمريكا مبل 4 شوعتني سلزي مبل 4 شوعتن بريزيدنت أمريكا دونالد ترامب كوينو لو مالتيو نخلاي جزيو الحر 4 عام صنيحو خلاي تمريص له مالتي من 47 بريزيدنت امريكا دونالد ترامب كوين له مالتي ስለዚህ ትራምፕ መምራጹ ብዙሓት ሃገራት ናይ እንቋ ሓጎሰካ ወይ kana ዮሃና መልእኽቲ ክሰዳ ተራእየና ኣለዋ ማለት እዩ ብፍላይ kana ኣብዚ ሕጂ እዋን ኣብ ኩናት ዘለዋ ሃገራት ከም በዓል ፑቲን ከምኡን ሓማስ እውን ንባዕሎም እንቋ ሓጎሰካ መልእኽቲ ከምኡን ናይ ሰላም ድሌት ከም ዘለዎም እውን ናብ ትራምፕ መልእኽቲ ሰይዶም ኣለዉ take this opportunity to offer my congratulations on his election as President of the United States. ስለዚህ ዝኻኒ ፑቲን ኣብ ሓደ ኢንተርቪው ቀሪቡ ብዛዕባ ኢሌክሽን ናይ ኣሜሪካ ወይ ካኒ ትራምፕ ምምራፁ እንታይ ተሰሚዕካ ዝብል ሕቶ ተሓቲቱ ዝሃቦ መልሲ እዩ ማለት እዩ ትራምፕ ምምራፁ ከም ዝሕጎሱን ከምኡን ናይ ዮሃና መልእኽቲ እዩ ዝገልጽ ዘሎ ብዚ ማለት እዩ As I said before, we are going to work with any head of state that, in practice, and if he does what he has been promising, before the inauguration, if he makes a phone call, if he says Vladimir, let's meet, to call him myself. ስለዚ ከም ዝፍለጥ ትራምፕ ኣብ ዝሓለፈ ቅድሚ ምምራፁ ብዛዕባ ኩናት ሩስያን ከምኡን ዩክሬንን ተሓቲቱ ኣብ ዝመለሰሉ ንክልቲኦም ሰላም ከብሎም ከም ዝደሊ ወይ ካኒ እቲ ጉዳይ እቲ ክፈትሖ ከም ዝደሊ እቲ ክገብሮ ዝኽእል ካኒ ቴሌፎን ደው ኢለ ናብ ፑቲን ከምኡን ናብ ዘለንስኪ ቴሌፎን ምድዋል ጥራይ ዘድልኒ ውዚኢን 24 hours ካኒ እቲ ኩናት ደው ከብሎ ብምባል ፕሮሚስ ኣቲ ነይሩ ስለዚ ክበዛእተዎ መብፅዓ እንድሕር ደው ኢለይ እንድሕር ኣዘራሪብኒ ንክዛረብ ድሉ ከም ዘሎ ብወገን ፑቲን እውን ክዛረብ ክኢሉ ከምኡን ብወገን ሓማስ እውን ናይ ዮሃና መልእኽቲ ናብ ትራምፕ ከም ዝለኣኹን ከምኡን ሰላም ከም ዝደልዩን ገሊፆም ኣለዉ ማለት እዩ ስለዚ ትራምፕ ምምፁ ብፍላይ ኣብዚ ሕጂ እዋን ተኸፊቱ ዘሎ ውግኣት ዓበይቲ ውግኣት ደው ክብል ተስፋ ከም ዘለዎን እዩ ዝግለጽ ዘሎ ማለት እዩ ትራምፕ ምምራፁ ኣብ ውሽጢ ሃገር ኣሜሪካ ኸኒ ንብዙሓት ሃብታማት ኣብ ልዕሊ ሃብቶም ሃብቲ ክውስኸሎም ክኢሉ ንብዙሓት ፖለቲከኛት زحقوسي مالتي بوجن Republican. Richest men in the world have already become even richer as a result of President-elect Trump's victory, according. فلنتاي زلو قال هبطمات ترامب ممراتو تراي مليسوم كم زهبطمو يزقلت زلو. According to the Bloomberg Billionaires Index, the net worth of Elon Musk, one of. لازم تريوم زلو خمسة مثلث هبطمات أبا حنت ليتيزي in one day أبتا استمرت الله مالتيو. أب حنت ليتي إيلون ماسك 26.5 بليون زقمت غنزب وسيخو خمسة حدري زقلت زلو مالتي توتال نت وورث أب حجوان كاخل 209 بليون كوين لو ناي إيلون ماسك مالتي إيلون ماسك هاني أب سون زقب دراهم خبتم أب زحلفة ناي مرج عوانات كابتم عبيتي غوس تناي ترامب خبز نبرو حدا يسلزي بمخنيات يكون المالتي كومون لاري إليسن كاني 9 بليون زقمت أب حنت ليتي أب حنت ليتي 9 بليون دقمت أتاوي جيرو حريرو مالتي 293 بليون توتال نت وورث زالو يكاد حجوان دمر زالو هابت مالتي كومون جيف بيزو خاني توتالي نت وورث 328 بليون الو أب حنت ليتي خاني شوعتنا بحد بليون جنزب أتاو جيرو كم زحدره يزقلت زالو مالتي كومون بانصارو أبناي ديمقراطيك أني وزحات هبطامات بحنت ليتي إن مليون زقمت جنزب كم زخسرون كتريو أنيهم لهم زيناتات مالتي كومون بزحات غازنيات بزحات بوليتيكيات كاني كامل هارس لم تاي تسعير زبل كاني كاب سفل عليه أستاذ جبرتو انترفيو تو كيسون كزاربون ترايم الله ويكاني حرك أنهم كجلسون كنريهم كنينا لنا مالتيو قال خاب خواني بحد انترفيو تحديثا زملسوتها زهم ذاتري ولا لهم هذا فيديو كومون بي بي سيون عم تيموني رم مالتيو
ቅድሚ ሓደ ወርሒ ካማላ ሃሪስ ዘ ቪው ኣብ ዝተባሃለ ወይ ከዓ ዝተሰመየ መደብ ABC ቴሌቪዥን ቀሪባ ነይራ ኣብቲ ቃለ መሕተት ከዓኒ ካብ ፕረዚደንት ጆ ባይደን ዝተፈለየ እንታይ ምገበርኪ ዝብል ሕቶ ቀሪብላ ነይሩ ማለት እዩ ወላ ሓደ ኣብ ርእሰይ ዝመፀለይ ነገር የለን ዝብል መልስ እውን ሂባ ነይራ ማለት እዩ You want to know what the biggest mistake Kamala Harris made in the whole on the View? They asked her very views ዝበሃል ኢንተርቪው simple question. Is there anything you would have done differently in 4 years? Can't think of anything. ወላ ሓንቲ ሓሳብ የብለይን ኢላ ን4 ዓመት ሙሉ ወላ ሓደ ሓሳብ የብለይን ክሳብ ሕጂ ዝሓሰብክዎ ነገር የብለይን ምባላ ጥራይ ዓባይ ነገር ምዃናን ከምኡውን ንስዕረት ክወስዳ ምኽኣሉን እዮም ዝገልጹ ዘለዉ ወይ ከዓ ሕርቃኖም እዮም ዝገልጹ ዘለዉ ማለት እዩ ካልእ ምናልባት ኣብ ሰሙን እዚ ኣብ ኣዲስ ኣበባ ግፋሕ ተጀሚሩ ብዙሓት ሰባት ይግፈፉ ኣለዉ ብዙሓት ሰባት ይእሰሩ ኣለዉ ዝብል ዜና ሰሚዕኩም ክትኮኑ ትኽእሉ ኢኹም ምናልባት እዚ ሓድሽ ነገር ኣይብለኩም ወይ ከዓ ቅድሚ ሕጂ ብተደጋጋሚ ገሊፀልኩም ነይረ ማለት እዩ ሓደ ክትፈልጥዎ ዘለኩም ኣብ ኣዲስ ኣበባ ክሳብ ሕጂ እዋን ሓድሽ ነገር የለን ቅድሚ ዓመት ትፈልጥዎ ዝነበርኩም ሓድሽ ነገር የለን ቅድሚ 6 ወርሒ ትፈልጥዎ ዝነበርኩም ሓድሽ ነገር የለን ስቲል ከምኡ እዩ ዘሎ ካብ ዝሓለፈ 2-3 ዓመት ጀሚሩ ትኽከይድ ፀንሐ ወይ ከዓኒ ዝኾነ ይኹን ናይ ህዝባዊ በዓላት ክካየድ ከሎ ክርብሹ ዝኽእሉ ወይ ከዓኒ ዝኾነ ሕማቕ ነገር ክፈጥሩ ዝኽእሉ መንእሰያት ክሕፈሱ ከለዉ ምሶም ኤርትራውያን ይልከሙ ወይ ከዓ ዝኾነ ይኹን ብመንግስቲ ዝኾነ ይኹን ጥርጣረ ክወፅእ ከሎ ገለመለ ከዓኒ ምሶም ኤርትራውያን ይልከሙ ማለት እዩ ሓደ ግዜ ከዓኒ ንኤርትራውያን እንዳዓለመ ብዙሕ የለን ግን ሓደ ግዜ ግን ብዘይ መንቀሳቐሲ ማለት ብዘይ ዝኾነ ይኹን መንቀሳቐሲ ዝነብሩ ወይ ካብ ዘይ ዝኾነ ይኹን መንበሪ ፈቓድ ዝነብሩ ኣለዉ ተባሂሉ ከዓኒ ኤርትራውያን ዝዓለመ ከዓኒ ዝግበር ግፋታት ከዓ ኣሎ ማለት እዩ ስለዚ መብዛሕትኡ ግን ከም ዝብለኩም ዘለኹ ብገንዘብ ስለ ዝወፁ ኤርትራውያን ተባሂሉ ለኪሞም ዝኾነ ይኹን ነገር ክወፅእ ከለዉ ንኤርትራውያን ድሕር ረኺቦሞም ይሃልዎም ብፍላይ ምሸት እንድሕር ኮይኑ እሞ ከዓ ተኣኪቦም ተፀኒሖም እንተኮይኑ ማለት እዩ እምበር ካልእ እዚ መዓልታዊ ሂወትካ ትገብሮ ገለገለ ወላ ሓደ ነገር የለን መዓልታዊ ሂወቱ ሓደ ሰብ ቀትሪ እንዳሓለፈ ከሎ ኤርትራዊ ይግፈፍ ማለት ኣይኮነን ስለዚ ኣብ ዝኾነ ይኹን ደልዩ ሙር ቦታታት ወይ ከምዚ ሰብ ተኣኪቡ ዝርከበሉ ወይ ቤት መስተታት ክኾን ይኽእል ቢላርዶታት ክኾን ይኽእል ኣብ ኮሚታት ግን ይሓፍስዎም እዮም ምሸት ማለት እዩ ስለዚ ከምዚ ዓይነት ነገር ከዓ ካብ ዝሓለፈ 2-3 ዓመት ዝጀመረ እዩ ኣብዚ ሕጂ እዋን ጀሚሩ ዘሎ ወይ ናይ ሰሙን እዚ ከዓ ልክዕ ከምኡ እዩ ማለት እዩ ስለዚ ዝተፈለየ ነገር የለን ወይ ከዓኒ ብመንግስቲ ዝወፀ ወይ ከዓኒ ኤርትራውያን ዓሊሙ ዝወፀ ሓድሽ ነገር የለን ማለት እዩ ክትጥንቀቕ ኣለካ መጠንቀቕታታት ቪድዮ ክሰርሕ ፅቡቕ እዩ ማለት እዩ ተዘይኮይኑ ግን መብዛሕትኡ ከምዚ ዓይነት ዜና ወላ ተደጋጋሚ ዜና ከምኡ ክሰርሕ ከለካ እንታይ እዩ ገሊኡ ሰብ ከዓ ጭንቀት ገብረሉ እዩ ምክንያቱ ኣዲስ ኣበባ ዝቕመጥ ኣብዚ ሕጂ እዋን ገሊኡ ብፍላይ ካብ ገዛ ዘይወፅእ እንድሕር ኮይኑ ከምዚ ዓይነት ዜና ክሰምዕ ከሎ ሽዑ መሊሱ ይዕፆ መሊሱ ይጭነቕ ድሕር ተጨኒቑ ከዓኒ ናብቲ ዝኸፈ ቦታታት ንክኸይድ እውን ድሕር ኣይብልኒ ማለት እዩ ንሱዳን ሊብያ ንክኸይድ እውን ድሕር ኣይብልኒ ስለዚ በዚ ክትጥንቀቕ ፅቡቕ እዩ ተዘይኮይኑ ግን ብዙሕ ብከምዚ ዓይነት ነገር ተዘይተጨነቕኩም ሓይሽ ወይ ከዓ ከምዚ ዓይነት ዜና ብዙሕ እንታይ ይበሃል ኣይትግበሩሉ ማለት እዩ ዲያ ነይራ መልእኽቲ ናይ ኣዲስ ኣበባ ካልእ ኣብ ሰሙን እዚ ኣብ ኣፍሪቃ ዝዓበየ ዜና ካብ ዝነበሩ ከዓኒ እዚ ትሪእዎ ዘለኹም በዓል መነፀር ናይ ኢኳቶሪያል ጊኒ ሚኒስትሪ ፋይናንስ ሓላፊ እዩ ከምኡውን ፕረዚደንት ኢኳቶሪያል ጊኒ ዘመድ እዩ ስለዚ እዚ ግለሰብ እዚ ብሙስና ኣብ ዝተጠርጠረሉ ኣብ ኦፊሱ ከይዱ ኣብ ኮምፒውተሩ ምስተፈተሸ ልዕሊ 400 ቪድዮታት ናይ ዝሙት ቪድዮታት ሒዙ ተረኺቡ በዚ ከዓኒ ኢኳቶሪያል ጊኒ እውን ንባዕላ ሓድሽ ሕጊ ከተውፅእ ክኢላ ኣላ ብሰንኪ እዚ ግለሰብ እዚ ማለት እዩ እንተኾነ ግን ኣብዚ ውሕዳት መዓልትታት ንሰበይቲ እዩ ሰብ ዝድንግፀላ ነይሩ ከም ትሪእዎ ዘለኹም ኣብ ጎኒ ዘላ ሰበይቲ እያ ስለዚ ብብዝሒ ዝድንግፀላ ዝነበረ ሰብ ንሰበይቲ እዩ ምክንያቱ 6 ቆልዑ ወሊድላ ከምዚ ዓይነት ነገር ክፈድያ ወይ ኣብ ከምዚ ዓይነት ሂወት ከእትዋ ብጣዕሚ ንዓ ደንጊፅላ ነይሩ እንተኾነ ግን በዓልቲ ቤት እውን ምስ ካልእ ወዲ ናይ ዝሙት ቪድዮ ብምስኣል ኣብ ማሕበራዊ ሜድያታት ክዝርግሓላ ውዒሉሎ ብምባል ናይ ኢኳቶሪያል ጊኒ ዜናታት ክዝርግሖ ቀኒና ኣለዋ ማለት እዩ ካልእ መዛረቢ ሓድሽ መዛረቢ ናይ ኣፍሪቃ ናይ ሰሙን ዝኾይኑ ዘሎ እዩ ማዕረ ናይ ትራምፕ ስለዚ ኣሜሪካ ብኢሌክሽን ኣፍሪቃ ካብ እዞም ክልተ ሰባት ቢዚ እዩ ተቐኒ ማለት እዩ ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ ክሳብ ኔክስት መደብ ንረኸብ ሰላም